ኣብ ሃገረ ጀርመን ከም ከማና ስደተኛ ይነብር ዘሎ። ሕጂ እዚኣ እኹል እያ ትመስለኒ። መርሓባ ኡስታዝ ስዒድ፣ ክትጅምር ትኽእል ኢኻ። ሓዲርኩም ከምቲ ኣሕመድ ዝበሎ፣ ምዝባላት ኣጋጢሙ ኣሎ እሞ ሕጂ ተሓባቢርና ከመይ እንታይ ሽሙ ከነገብር ንፈትሕ ክንተኣኻኽሎ ንዕኡ ክወፅእ ከዓ ሓደ ፅቡቕ ኣጋጣሚ ከዓ እዚ ንራኸበሉ ዘለና እዋን ሓደ ካብቲ ሃገራዊ ስግኣታት ዝበሃል ወይ እቲ ሃገራዊ ፀጥታ ንሃገራዊ ድሕነት ዝፈታተን ዝነበረ ንግዜኡ ተወጊዱ ኣሎ። ከም ዝሰማዕኩሞ ካብ ኣራት ኪሎ ንዓዲ ሃሎ ዝበሃል ነበረ ብድዐን ጀበራን፣ እዚ ንግዜኡ እንታይ ሽሙ ገይሩ ኣሎ እሞ ሕጂ ኣብ ፅቡቕ ሃዋህው ገብሮ ዘሎ። ሕጂ እዚ ሃገራዊ ድሕነት ከምቲ ዝገለፀ እቲ ብዙሕ ፋክተርስ ዘለዎ ናይ ውሽጥን ናይ ደገን፣ ኣነ ብግብቲ ናይ ውሽጣዊ ፋክተርስ እተን ኣቐዲምና ከዓ እተን ገለን መብዛሕትኡ ከም ዓንዲ ብርሃን ጠቒስዎ እቲ ስፒች ናቱ፣ እቲ ኪኖት ስፒች ናቱ ግን ምድጋሙ ይፅላእኒ። ምክንያቱ እተን ፋክተርስ ፈሊጥካ ደሓር ናብቲ ናትና ኩነታት ናይ ሃገርና ሓደ እቲ ከም መጀመርታ እቲ ፖለቲካዊ ድሕነት፣ ኣምነ ሲያሲ ዝበሃል ወይ ፖለቲካዊ ድሕነት እንታይ ሽሙ ክፍትን ዓረብን ትግርኛን፣ ምክንያቱ እዚ ከም ክፍኖ ስለ ዝኾነ ዝከታተሉ ብዙሓት ስለ ዘለዉ ንኩሉ ክፍትን። الأمن السياسي هو من أهم مجالات الأمن الوطني والمتعلق بسلامة المجتمع وأمنه وحماية النظم والمجتمع داخل البلاد، بالإضافة إلى تعزيز حكم وسيطرة الدولة على أراضيها وشعبها وحمايتها من أي تهديدات عسكرية خارجية أو أطماع اقتصادية أو التهديدات بمختلف أنواعها، سواء اقتصادية أو حربية أو غيرها. بشكل عام، الأمن السياسي يدور حول الحفاظ على الدولة وسياساتها وتطبيق القوانين الموضوعة. ብሕፅር ዝበለ እቲ ፖለቲካዊ ፀጥታ ድሕነት ዝበሃል ንድሕነት ናይቲ ሕብረተሰብ ፀጥትኡን ነቲ ዘሎ ስርዓት ኣብቲ ሃገር ንምዕቃብን ንምክልኻልን፣ ነቲ ሃገር ከዓ ነቲ መንግስቲ ዝቆፃፀረሉ ኩነታት ምፍጣርን ነቲ ህዝቢ ንምክልኻልን ካብ ዝኾነ ናይ ባዕዲ ስግኣት ወይ ቁጠባዊ ዕላማታት ዝድል ቁጠባዊ ድሕነት ወይ ቁጠባዊ الأمن الاقتصادي ማለት እዩ። ንሱ እውን ካብቲ ዘይውሕድ ኣገዳስነት ኣለዎ። ንሱ ከዓ ሓደ ናይ ሃገር መለክዒ ናይ ሓደ ሃገር ቁጠባዊ ሓይሊ ናቱ መለክዒ ናይቲ ኣብቲ ዓለም ቦትኡ ሓንቲ ሃገር ብቁጠባዊ ሓይሊ እያ ትምዘን። ሕጂ ስለዚ ንሱ ሓደ ኣገዳሲ ፋክተር እዩ። እንታይ ይጠቓልል? ናይ ባህርያዊ ሃብቲ ተስሙ ምንቅስቃስ ናይ ንግዲ ናይ ደገ ናይ ውሽጢ፣ ከምኡውን እቲ ዘሎ እቲ ዕማማት ነቲ ኣብቲ ሃገር ዘሎ ናይ ቁጠባዊ ሽግራት ንምውጋድ ከምዚ ትሑት ደሞዝ፣ እዚ ዘይምዕሩይ ደሞዝ፣ እዚ ድኽነት፣ ትሑት መነባብሮ እዚ ንምቅላሱ እውን ሓደ ካብቲ ቀንዲ ናይቲ ሃገራዊ ናይ ቁጠባዊ ድሕነት ዕማማት እዩ። ዓረብ ቁርፊ ግላት ናይ እንታይ ሽሙ እቲ الأمن الاقتصادي، يعني مجالات لا يستهان بها من والاقتصاد هو قوة الدولة الداخلية، وهو مؤشر تصدر الدولة وسط القوى الخارجية. يشمل الأمن الاقتصادي قضايا الحفاظ على الموارد الطبيعية والثروات الاقتصادية، بالإضافة إلى حماية حركة التجارة الداخلية والخارجية. ومن مهام الأمن الوطني الاقتصادي القضاء على المشكلات الاقتصادية مثل انخفاض الأجور وعدم المساواة وأيضا الفقر وتدني أوضاع المعيشية. ሳልሳይ ከም ታሽሙ ንወስዶ እዚ ድሕነት ናይ ጸዓትን ባህርያዊ ሃብትን። እዚ እውን ታሽሙ ከምቲ ካልኦት ኣገዳሲ ክፋል ናይቲ ነቲ ሃገራዊ ድሕነት እዩ። ምኽንያቱ ሓንቲ ሃገር ሓይላ በዚ ምንጪ ናይ ቁጠባዊ ባህርያዊ ሃብቲ ዝልካዕ ስለ ዝኾነ፣ ንኣብነት መዓድን ዝተፈላለየ ወርቂ ድዩ፣ ፖታሽ ድዩ፣ ካልእ ጋዝ፣ እዚ ነዳዲ፣ ማይ፣ ሃገራዊ እዚ ናይ ጸጥታ ጸዓት ስራሑ ወይ ተሽሙ ኣብ እቲ ውሑስ ኣጠቓቕማ፣ ውሑስን ናጻን ኣጠቓቕማ ናይዚ ምንጭታት እዚ እዩ። ብዘይ ናይ ባዕዲ ምትእትታው ማለት እዩ። ፖለቲካዊ ይኹን ወተሃደራዊ ወይ ቁጠባዊ ምትእትታው ዘይብሉ ውሑስ ኣጠቓቕማን ንረብሓ ሃገር እዚ ምስቲ ናይ ሃገራዊ እዚ ቁጠባዊ ናይ ጸዓትን ባህርያዊ ሃብትን ድሕነት እዩ። أمن الطاقة والموارد الطبيعية هو قوة الدولة تتحدد وفق مصادر قوتها وثرواتها الطبيعية مثل الغاز والنفط والمياه وغيرها. وظيفة أمن الطاقة والموارد الطبيعية تتمحور حول الاستخدام الآمن والحر لهذه الموارد دون أي تدخل خارجي سواء عسكري أو سياسي أو اقتصادي. ውሽጣዊ ድሕነት ዝበሃል እውን ኣሎ። ብዙሕ እቲ እንታይ ሽሙ፣ ምስ ግዜ ሓደ እዚ ናይ ኮንሰፕት እዚ ናይ ሃገራዊ ድሕነት ምስ ግዜ ብዙሕ እንዳማዕበለ ሕጂ ወላ እዚ ዝበሃል ዘሎ ናይ ኢንተርኔት ናይ ገለ ዝሓር ዝመጸ እዩ። እቲ መጀመርታ ኣብዚ 1700 ገለ ኣብ ጸቢብ እንታይ ሽሙ ነይሩ። ሕጂ እንዳገፍሐ ስለ ዝመጸ እዚ ሕጂ ብዙሕ ነጥብታት ተምጽእ ትኽእል። ግን ሓደ ሕጂ ካብኣቶም እዚ ውሽጣዊ እንታይ ሽሙ ድሕነት ዝበሃል፣ ንሱ ናይ ሓደ ሃገር ካብ ናይ ደገ ባዕዳዊ መጥቃዕቲ ወይ ስሬት ወይ ስግኣት ንምክልኻል ዝኾነ እቲ الأمن الداخلي هو حماية الدولة ضد أي تهديدات أو هجمات تزعزع بالاستقرار والأمن الوطني، حماية الدولة داخليا له نفس الأهمية وتتشعب اهتمامات الأمن الداخلي، ولكن أبرزها أمن المطارات والموانئ، بالإضافة إلى تأمين الحدود، وسائل النقل، وأيضا التأكد من تنفيذ القوانين المتعلقة بالهجرة والوافدين. كل هذه الأمور تهتم بها وزارة وجهة الأمن الداخلي. እዚ ናይ ውሽጣዊ ዝበለ፣ እዚ ውሽጣዊ ድሕነት ነቲ ሃገር ካብ ዝኾነ ናይ ደገ ተስሙ መጥቃዕቲ ወይ ስግኣት ንምክልኻልን እቲ ቀንዲ ዕማማት ናይቲ ውሽጣዊ ድሕነት ናይ ሴኩሪቲ ናይ ኤርፖርት፣ ናይ ወደባት፣ ከምኡ እውን ናይ ዶባት ናይ ምሕላው፣ ናይ ትራንስፖርት፣ ናይ ድሕነት ምርግጋጽ እውን፣ ከምኡ እውን እቲ ሕግታት ናይ ኢሚግሬሽን ይትግበር፣ ብሕጊ ከም ዝትግበር ከም ዘሎ፣ ወጻእተኛታት ኣብ ሃገር ከመይ ይነብሩ ምቁጽጻርን፣ እዚ ኩሉ ናይ ውሽጣዊ ጉዳያት ዝምልከት። እተን ፋክተርስ ሓልፍ ክብለነ፣ እዚ ናይ ኢንተርኔት ወይ ሳይበር ሴኩሪቲ ዝበሃል ወይ ኣምኒ ስብራኒ፣ ሕጂ ምስቲ ምዕባለ ዘምጽኦ ጥራሕ ኲናትን ገለን ኣይኮነን። ሕጂ ምዕባለ ዘምጽኦ ስግኣታት፣ ሓድሽ ስግኣታት፣ እዚ ኲናት ናይ ኢንፎርሜሽን ስለ መጺኡ ዘሎ፣ ናይ ሓበሬታ ናይ ዝያዳ ኣዝዩ ሓደገኛ ዝበሃል ሓደ ኣስጋኢ፣ ብቐረባ ዘይትንክፈካ፣ ዋላ ካብ ማዕዶ ከራኽበካ ዝኽእል ዓይነት ስግኣት እዩ እዚ። ንሱ ኸኣ እንታይ የጠቓልል? እዚ ናይ ሃገራዊ ምምሕዳራት ናይቲ ሃገር ውሽጣዊ ናይ ምክልኻል ወይ ኩሉ እዚ እዘን ትካላት እዚአን ወይ ዝኾነ ካልእ ተኣፋፊ ትካላት ንዑ ከመይ ጌርካ ሓበሬታ ካብኡ ከይዘርቕ ከይብል፣ እዚ ኩሉ ናይቲ ንብሎ ናይ ሳይበር ሴኩሪቲ ማለት እዩ። بالعرب الحرب، الأمن السيبراني، الحرب لم تعد كالسابق أسلحة وذخيرة، بل انتشرت حرب المعلومات والبيانات، وبدأت تعتبر أكثر خطورة. الأمن السيبراني المعلوماتي يشمل إدارات الأمن الوطني والدفاع الداخلي وأيضًا سلطات تنفيذ القوانين بشتى أنواعها من أجل حماية البنية التحتية من البيانات الخاصة بالدولة ومواطنيها، ومؤسساتها. الهجوم على أنظمة الدولة الإلكترونية وأقمارها الصناعية أحد التهديدات التي تواجهها البلاد، ومجال الأمن السيبراني مسؤول عن الدفاع وعن التأمينات والتأمين ضد الهجمات. እዚ ምናልባት ሪኢኹሞ ትኾኑ፣ ኣሜሪካን ኢራንን ዘሎ ምስ እስራኤል ብፍላይ መጥቃዕትታት ብሳይበር ኣታክ ዝበሃል ወይ መጥቃዕቲ ክሳብ ማዕረ ካብ ርሑቕ ኮይኖም ነቲ ናቶም ናይ ኒክለር ሪኣክተር ከዕንውዎ ክኢሎም እስራኤል። ሕጂ እዚ ሓደ ካብቲ ሓድሽ ስግኣታት። ሰብኣዊ ድሕነት ዝበሃል ወይ ኣምን ኣልበሸር ብዓረብ፣ ንሱ ከዓ ዝሰፍሐ ኮንሰፕት ናይ ሃገራዊ ድሕነት እዩ። ንሱ ከዓ እንታይ ይጠቓልል? ነቲ ናይ ወዲ ሰባትን ናይ ቁጠባን ናይ ምግቢ ናይ ውልቃዊ ናይ ኢንቫይሮንመንት ናይ ማሕበራዊ ቁጠባዊ ፖለቲካዊ ኩሉ እዚ ናይ ሰብ ወይ ናይ ሰብኣዊ ድሕነት ትብሎ። ሰብኣዊ ድሕነት ከዓ እንታይ እዩ ዝግደስ? ነቲ ካብ ድኽነት፣ ንሓንቲ ሃገር ካብ ድኽነት ከመይ ጌርካ ትከላኸል፣ ካብ ሕማም፣ ካብ ጥሜት፣ ከምኡ እውን መሰል ናይ ደቂ ኣንስትዮ፣ ማይኖሪቲስ፣ ገለ እዚታት ኩሉ ኣብዚ ውሽጢ ዝርከብ እዩ። الأمن البشري هو المجال الأعم للأمن الوطني، ويشمل الحماية البشرية والاقتصادية والأمن الغذائي والشخصي والبيئي، الاجتماعي والصحي والأمن السياسي. يهتم الأمن البشري بالكثير من القضايا، على سبيل المثال حماية البلاد من الفقر والمرض والجوع وغيرها، بالإضافة إلى الدفاع عن حقوق النساء والأقليات. الأمن البيئي እዚ ናይ ብከላ ወይ ኢንቫይሮንመንት ጸጥታ፣ ንሱ ከዓ እዚ ንደቂ ሰባት ኣዝዩ ሓደገኛ ዝኾነ ዓቢ ስግኣት እዩ ንደቂ ሰባት ወላ ንድሕነት ሃገር። ልክዕ ከምቲ ወተሃደራዊ ስግኣት እዩ ወይ እቲ ናይ ቁጠባዊ ስግኣት፣ ካብኦም ዘይፍለይ ወይ ኣገዳስነት። ስለዚ እቲ ሓደ ካብቲ ዕማማት ናይ ኢንቫይሮንመንት ሴኩሪቲ ወይ ድሕነት ነቲ ቢኣ፣ ነቲ ኢንቫይሮንመንት ምዕቃብ ማለት እዩ። ካብ ምዕናው፣ ካብ ድርቂ ከይመፅእ፣ ካብቲ ዲግራዴሽን ከይኸውን ማለት እቲ እንታይ ሽሙ እቲ ግጭታት ከይፅንቀቕ፣ ከይውዳእ፣ ብዙሕ ነቲ እንታይ ትብሎ እዚ ናይ ክላይመት ቼንጅ ዝበሃል ኣሎ። ንሱ ከዓ ከመይ ጌርካ ትከላኸሎም፣ እዚ ንሪኦም ዘለና ሙቐትን ገለን ዝመፅእ ዝጋጥም ዘሎ፣ ናይ ቀላይ ባሕሪ እዚ እንታይ ሽሙ ንብሎ ዘለና ወይ ኣብ መሬት ይስፋሕፋሕ ኣሎ። ናይ ካርቦን እቲ ናቱ ዓቐን ይውስኽ ኣሎ። ሕጂ እዚ ኩሉ ነቲ ሃገር ዘይኮነስ ዳርጋ ንመላእ ዓለም እዩ ዝትንክፍ ስለ ዘሎ፣ እዚ እውን ሓደ ካብቲ ናይ ሃገራዊ ድሕነት ዕማማት እዩ። ኩሉ ሰብ ግን ብሓባር ኮንካ ኢኻ፣ ሓንቲ ሃገር ንበይና ትቃለሶ ኣርእስቲ ይኾነ። ካልእ እዚ ናይ ምግቢ ድሕነት እዩ። الأمن الغذائي. إذا الأمن البيئي بالعربي والقرآن، التهديد البيئي يشكل خطر جسيم، ها؟ واصل طبعاً. التهديد البيئي يشكل خطرا جسيما على سلامة وأمن البلاد، مثل التهديد العسكري أو الاقتصادي. لذلك من مهام الأمن البيئي الحفاظ على البيئة من التدهور ونفاذ المواد، وأيضا مواجهة قضايا التغير المناخي مثل الاحتباس الحراري، ارتفاع ثلج البحر، زيادة البصمة الكربونية التي تهدد الآن بحدوث كوارث طبيعية مدمرة للبشرية. أعتقد واضحة نقطة. الأمن الغذائي، እዚ ናይ ምግቢ ድሕነት ወይ ውሕስነት። ናይ UN፣ እቲ ናይ ፕሮግራም ናይ ምግቢ ነዚ ሴኩሪቲ ናይ ምግቢ ብከመይ እንታይ ወሲኑ፣ ንሱ ንዝኾነ፣ እንታይ ሽሙ፣ እኹል ምግቢ ንዝኾነ ዜጋ ብሓንቲ ሃገር እዩ እቲ ውሕስነት ምግቢ ዝበሃል፣ ንዝኾነ እቲ ናቶም ዲፊኒሽን ወይ ኣገላልፃ። ማለት ብካልእ ኣዘራርባ፣ ሓንቲ ሃገር ብምግቢሲ ነብሳ ክኢላ ጥዑይ ጥዕና ዘለዎ፣ ውሕስነት ዘለዎ ዜጋ ምእንታን ክህሉ። ሕጂ እዚ መደባት ተኣሽሙ የድሊ። መደብ ሰሪዕካ፣ ምስቲ ዋጋታት ናህሪ ምቁጽጻር፣ ንሕጽረት ናይ ገለ ጉድስ ወይ ኣቕሓ፣ እቲ ድሕነት ናይ ምግብታት እውን ከመን፣ ናቲክስ በር ዕለቱ ዝወደቐ ወይ ብዙሕ ኣሎ እቲ ጸገማት ናይቲ። ብዝኾነ እዚ ርእሲ እዚ ብዙሕ ነገራት ስለ ዘጠቓልል፣ ሕጂ ናይ ነዊሕ ግዜ ሰስቴነብል ዝበሃል ኣብ ናይ ሕርሻ መደባት ክትክተል ኣሎካ። ካልእ ናይ መተካእታ ወይ ኣልተርናቲቭ ፕላን ክህልወካ ኣሎ። ኣብዚ እንድሕር ሓጽረት ኣሎ ናይ ምግቢ ኣጋጢሙ፣ እዚ ኩሉ ምስቲ ናይ ምግቢ ውሕስነት ወይ ምግቢ ድሕነት። الأمن الغذائي، حددت لجنة الأمن الغذائي العالمية تبع الأمم المتحدة مهام الأمن الغذائي: توفير طعام آمن وكافي لجميع المواطنين داخل الدولة، أي كفاية البلاد ذاتيا من الناحية الغذائية لحياة صحية وآمنة. وبالتالي يكون اختصاص هذا المجال من الأمن الوطني وضع خطط فعالة للتعامل مع ارتفاع الأسعار، نقص بعض السلع، سلامة الأغذية، اتباع تقنيات الاستدامة في المجال الزراعي، وضع خطط بديلة في حالة نقص الإمدادات الغذائية. الأمن الوطني، الأمن السياسي، እዚኣን ብዙሓት ኢና ክንቕጽል ንኽእል ኢና፣ ምስ እንታይ ሽሙ። ሕጂ ኣብ ናይ ኩነታት ናይ ሃገርና ክንመጽእ። ኣብ ሃገርና ምናልባት እቲ ስግኣታት ወይ ስረት ዝበሃል ከም ፍሉይ ኩነታት ዘሎ ኣብ ሃገርና እቲ እንታይ ይበሃል፣ ሓምያ ሓራምያ ዝበሃል ኣሎ። ሓደ ንክሕልዎ ዘቐመጥካዮ ዋርድያ ሰራቂ ክኸውን ከሎ ዓቢ ሽግር እዩ። ግደፎ ብሃገር ደረጃ መራሒ ተኣሽሞ ከምዚ ባዕሉ እቲ መራሒ ሽግር ክኸውነካ ወይ እቲ መንግስቲ ንዕኡ ክትሕልዎ ክኸፍኣካ ከሎ፣ እዚ ንዓና ነቲ ህላዌና ከመን ዘስግእ እዩ። ከመን ሰሚዕኩሞ ኢኹም፣ ኣዲስ ኣበባ ምስ ከደ ኢሳያስ ንስኻ ትመርሓ ዓዲ ምንታይ ዘላ ክሳብ ዘስግእ እዩ። ሕጂ ንሕና እቲ ናትና ሃገራዊ ድሕነት ወይ እቲ ንብሎ እቲ ሴኩሪቲ፣ ናሽናል ሴኩሪቲ ናትና ትፈለ ዝገብሮ እቲ ሃገርና ዘሎ እቲ መንግስቲ ሲ ንርእሱ ስክፍታ እዩ ንዓና ከም ህዝቢ። ሰክፈና እንታይ ናይ ዓዲ ክሸጣ ድዩ ከብላ ድዩ ክሳብ ከምኡ ደረጃ ኢና ንበጽሕ ዘለና ከም ህዝቢ ብዛዕባ እዚ ስርዓት እዚ። ስለዚ ሕጂ እቲ ዝኽተሎ ዘሎ ፖሊሲታት ንህዝቢ ዘገልግል ንረብሓ ህዝቢ ዘይኮነ ከመይ ለይትን መዓልትን ህዝቢ ብከመይ ይከላበቶ፣ ህዝቢ ብከመይ ኣብ ሽግር ይኣትዎ። ናይዚ ተርእዮታት ብዙሕ እዩ ዘሎ ክትሪእዎ ትኽእሉ፣ ኩለን ንከታተሎ ስለ ዝኾና ሲ፣ ሓደ ብዙሕ ወላ ኣምባሳደር ኣብቲ መጽሓፉ ኣስፊርዋ ኣሎ። እቲኣ ፍልጥቲ ዛንታ ኤርትራ ድሕሪ ዋላ ህልም ትበል ዓይነት እዩ። እቲ ሲያሰት ኣነ ባዕሉ ይጠፋ። ውልቁ ልዕሊ ሃገርን ልዕሊ ገለን ገይርዋ ነቲ ህዝቢ ኩሉ ተኣሽሙሲ ሪስክ ኣእትዎ። ስለዚ ንሕና እዚ ኣዕናዊ ፖለቲካ እዚ ክሳብ ሎሚ ሳዕቤኑ ንኸፍል ኣለና። እቲ ስርዓት ባዕሉ ሓደ ካብቲ ክንዲ ሓድነት ህዝቢ ዝዕቅብ፣ ሓደ ካብቲ ንህዝቢ ከፈላሊ ዝጉስጉስ ስርዓት እዩ ዘሎ። ሕጂ እዚ ባዕሉ ሓደ ነቲ ናትና ሃገራዊ ድሕነት ንብሎ ሓደ ሽግር እንታይ ሽሙ ተወሳኺ ሽግራት ዝፈጥር እዩ። ከምኡ እውን ናይ ውልቂ ሕሉፍ ውልቃውነት ዲክቴተርስ ኣብ ኩሉ ኣሎ። ከም ሽግር ኣብ ካልእ ማለት ሃገራዊ ዲክቴተርስ ኣለዉ፣ ናይ ሃገር ዝምዕብሉ። ኣብ ኤርትራ ግን ከምኡ ኮነ። ንኣብነት እዚ ሃርድ ከረንሲ ከም ንፈልጦ ሓደ ናሽናል ባንክ ኣብኡ ዝሕዞ። ኣብ ኤርትራ ግን የለን፣ ከምኡ የለን። ኣብቲ ሃገራዊ ባንክ ሓንቲ ዶላር የለን፣ ናይ ሃርድ ከረንሲ ዝበሃል የለን። ብውልቂ ዝመሓድሩ ፕሬዚደንት ባዕሉ ገዛ እዩ ዝመሓድሩ፣ ገዝኡ ዝስቕምጦ፣ ገለ ዝስቕምጦ ግን የለን። ሕጂ እዚ ባዕሉ ሓደ ናይ ሃገር ዘበለካ ከም እንታይ ይመስል። ወላ እዚኦም ናይ ወርልድ ባንክ ምስ መፁ፣ ገሪሞም እዚ መንግስቲ እዚ ክልተ ካሳ እዩ ዘለዎ ኢሎም። ምክንያቱ በቲ ሕምቦል ሰልፊ ዶ ገለ ኣብቲ ናሽናል ባንክ ግን ሳንቲም ሃብታም ስለ ይብሉ። ሕጂ እንታይ ነው ምባል ኣነ እቲ ዝክተሎ ፖሊሲታት ኩሉ ንሃገር ብዘየርብሕ ንህዝቢ ከዓ ዝከላበትን ለይትን መዓልትን፣ ኣብ ጸልማት ከም ዘሎ እቲ ህዝቢ ዘሎ ኩነታት እቲ ትምህርቲ ከም ሕጂ ዝኾነት ሃገር ክትምዕብል ተኾይና ሓደ ካብ በዓል ማሌዝያ ንበል በዓል ሲንጋፖር ገለ ኣብ ትምህርቲ እዮም ኢንቨስት ገይሮም። ኣብ ዓድና ግን በንጻር ትምህርቲ ተዳኺሙ ጥራሕ ዝኾነ እቲ ቀንዲ ትምህርቲ ኣቲኻ ከመይ ጌርካ ዘይትተርፍ ክሳብ እታ 1860 ትኸደላ ግዜ እዩ እምበር ሓሊፍካ ክትሓልፍ ኣለካ የለን። ሕጂ ብኡ እቲ ምሽካዕላል ከምቲ ዓንዲ ብርሃን ዝበለ ከዓ እቲ ምሽካዕላል ኣነ ብፐርሰናል ዝተኸታተለዮ ኣብ 2001፣ 2010 ኣብ 10 ዓመት ገምጋም ዝሃቦ መግለጺ ኢሳያስ እዚ ታይም ዌስትድ እዩ። ወዚ ኩሉ እቲ ስልጣን ኣብ ኢዱ እዩ ዘሎ። ታይም ዌስትድ ተኾይኑሲ ገለ ስጉምቲ ክትወስድ ኣለካ። ግን መን ኮንካ ንስኻ ምስ ህዝብኻ ነቲ ካሪኩለም ትነቅፍ ነቲ ሽግር ኣብቲ ካሪኩለም ኣይኮነን፣ ሽግር ኣብቲ ፖሊሲ እቲ ሕጂ፣ እቲ ትምህርቲ ትሪኦም ኣለኹም ደረጃ ሓደ 12 ወዲኡ ኣይ እንግሊዝ ጽቡቕ ዝዛረብ፣ ኣይ ትግርኛ ጽቡቕ ዝዛረብ፣ ኣይ ፍልጠቱ ከም ድሩት። ሕጂ እዚ ሓደ ኣዕናዊ እዩ፣ ምክንያቱ ንክንደይ ጀነሬሽን ይጠፍእ ኣሎ። እዚ፣ ኣብ ናይ ቁጠባ ተመጺእና ሓደ ብዙሕ ስጉምትታት እቲ ዝወስዶ ዘሎ ተኣሽሙ፣ ባጀት ዝበሃል ብዓብዩ የለን። ሓንቲ ግዜ እቲ ታሪኽ ናይ ኤርትራ ሓንቲ ግዜ 2000 ናብ 2000 ገለ ብክንደይ ዝጸቕጠ ብቐረባ ዝከታተላ ነይረ። ሓገዝ ናይ ዩ ኤን ድዩ ናይ ገለ ነይሩ። ንዓሲ ምእንታን ንይምሰል ሓንቲ ግዜ ቀሪባ ኣብ ሃገራዊ ባይቶ። ተዘይኮይኑ ባጀት ከዓ እንታይ ማለት እዩ? ምቁፅፃር ማለት እዩ። መደባት ስራሕ ማለት እዩ። ባጀት ክበሃል ከሎ ንኢሳያስ ኣይደልን፣ መደብ ስራሕ ክገብር ኣይደልን፣ ሰብ ክቆፅሮ ኣይደልን። ስለዚ ባጀት ዝበሃል የለን። በዚ ሕጂ እንታይ ኢኻ ትርኢ? ማለት እንድሕር ርኢና ሰብ ከዓ ዓዲ ትምዕብል ኣላ። ከመይ ጌራ ትምዕብል? ብናይ መለክዒ ብናይ ተኣሽሙ ክትምዕብል ተኾይንካ፣ ክትግምግም ተኾይንካ መደባት ይመፅእ። እንታይ ተሰሪሑ፣ እንታይ ዘይሰርሐ፣ ብምንታይ ዘይሰርሐ፣ ኣብ 10 ዓመት፣ ኣብ 20 ዓመት ከምዚ ክንበፅሕ ኣለና ክበሃል። 30 ገለን በፂሕና ንሕና ንድሕሪት ተመሊስና እምበር ክሳብ ሕጂ ሓንቲ ኣይሰጎመትን እዛ ሃገር እዚኣ። ስለዚ፣ እቲ ሓደ እቲ ዝበልና እቲ ስርዓት እቲ ሃገራዊ ድሕነት ዝበሃል ብዙሕ ፖሊሲታት ስጉምትታት ዝወስድ ንሃገር ዘዕንው እዩ። ንኣብነት እዚ፣ ናይ ኮንስትራክሽን ኢንዱስትሪ ሓደ ካብቲ 50% ነቲ ህዝቢ ብስራሕ ብፈላለየ ብቐጥታ ይኹን ብተዘዋዋሪ ኣብቲ ናይ ኮንስትራክሽን ኢንዱስትሪ ኢንቮልቭ እዩ ዝኸውን። ዋላ እተን ሻሂ ሰትያ ኩሉ እቲ ነዚ እዚ ቫይታል ዝኾነ ሴክተር ምክንያቱ ክደኪ ዝኾነ ህዝቢ ነዚታት ኢኻ ትቆርጾ ኣለካ። ደው ኣቢሎ ኣይቲ ሽግር ናይ ሕፅረት ኣባይቲ፣ ሽግር ናይ ስራሕ፣ ናይ ዕዮ፣ ዋላ እዚኦም ኣገልግሎት ቀዳመ ሰንበት ሰሪሖም ስድሮም ይሕግዙ ነይሮም። ነዚ ከመን ተሓሪሞም። ሕጂ እዚ ኩናት ኣንጻር ህዝቢ ኢኻ ትብሎ ካልእ መግለጺ የብሉ። እዚ ካብ ወላ ናይቲ ወደባት ብዝተፈላለየ መልክዕ ክንጥቀም፣ እቶት ክርከበሉ ይከኣል ነይሩ። ግን እቲ ታሽሙ፣ እቲ ሓልዮት ስለ ዘየለ ነቲ ሃገር ንምርባሕ እቲ ወደባት ከመን፣ ዓሳ 20,000 ገለን ኪሎ ሜትር ኣለና። ዓሳ ክንበልዕ ዘይኮንሲ ንካልእ ኤክስፖርት ክንገብር። ኣብ ባፅዕ ኮንካ ዓሳ ዘይርከበሉ ኩነታት ትፈጥር። ነዚኦም ብልምዲ ዝገፉ ዓሳ ተኸልኪሎም ዝኾነ ዓንቅፋት ንህዝቢ ብዘይ ከይነብረሉ ኩነታት እዩ ዝግበር ዘሎ። እዚ ኤርትራ ኩሉ ሃገር ሓገዛት የድልያ እዩ። ደይ ንውልቁ ተዘይኮይኑ ንእንታሽሙ ይኣድዩ ዝኾነ ሓገዝ ይመፅእ። ብዙሕ ሓገዛት መፅኡ ንኣብነት ሕክምና ናይ ልቢ ንመላእ ቀርኒ ኣፍሪቃ ተባሂሉ ጥልያን ኣቕሪቦሞ ነይሮም። ሰሊዖምና ኢሎም ከይዶም ኣብ ሱዳን ኣብ ሶሎ ዝበሃል ገይሮሞ። ሕጂ፣ እቲ ህዝቢ ክረብሕ ይኽእል ነይሩ፣ ግን ታሽሙ ከምኡ እውን ን0.4 እዚኣ ቤት ትምህርቲ 0.4 ጃፓን ክንደይ ዋጢጥን ገለን ሓደ 20 ሚልዮን እታ 0.4 ንቆልዑ ዝብሎ ፕሮሰስ ወዲኦም መፂኦም ኣብ ሳዋ ኢኹም ትገብሩ። ምክንያቱ እምቢ ክብሎም ኣይደለን፣ ግን ዘይኸውን ሓደ ንታሽሙ ዝገብር ውሳነታት ወስድ ከዓንቅፎ እንትዩ። ነቲ ሃርድ ከረንሲ ከዓ ዝተኸተሎ ሪኢኹም ኢኹም። ናይ ገንዘብ ናይ ህዝቢ ሰልዲ ወረቐት ቀይርና ኢሉ ባጤራ ለውጢ ኢሉ እቲ ኩሉ ሃብቲ ናይ ህዝቢ ኣብቲ ባንኪ ስለ ዝኾነ መርሓባ ኣቶ የማነ፣ መድረኽ ንዓኻ። ኦኬ፣ የቐንየለይ። ኤሪ ፕላትፎርም ዝዓደምኩምኒ ብጣዕሚ የመስግን። ደሓር ከምዚ ዓይነት ክስታይ ድማ ኣይተጸበኹን ነይረ። ናይ ብሓቂ ሃገራዊ ዝኾነ ክስታይ እዩ ዘሎ፣ ኣኼባ እዩ ናይ ብሓቂ። ዝተፈላለየ ኣውራጃታት፣ ዝተፈላለየ ሃይማኖት፣ ብዙሕ ቦታ ተዛዊረ ሰሚናራት ኣካይደ እንዴ፣ ከምዚ ዓይነት ሄትሮጀነስ ዝኾነ ምሻለካ ሪአ ኣይፈልጥን እየ። ብጣዕሚ ደስ ይብለኒ፣ ክንቅጽሎ ኣለና። ቴንክ ዩ ድማ ብዙሕ ጻዕሪ የድሊ እዩ። ኣምባሳደር ዓንደብርሃን ንስድራ ቤቱን የመስግን። ሕጂ ኣብቲ ኣርእስተይ ክኣቱ ሓጺር ግዜ እዩ ዘለና። እቲ ውሽጣዊ ረቋሒታት ዓንቶይ ብኣምባሳደር ዓንደብርሃንን ብሓዊ ስዒድን ብዝርዝር ተጠቒሱ እዩ። እቲ ወሳኒ ድማ እሱ እዩ፣ እቲ ውሽጣዊ ረቋሒታት እዩ። እንድሕሪ ሓዳርካ ጽቡቕ ተኾይኑ፣ ጎረቤት ምስ ሰበይትኻ የባእሰካ እዩ። ኣብ ውሽጥኻ እንድሕር ሓዳርካ ጽቡቕ ምዉቕ ተዘይብልካ ኮይኑ ግን፣ ነቓዕ ይረክብ እቲ ጎረቤት። ኣብኡ ኣትዩ ድማ ሓውን ሓሰርን የእትወልካ። ስለዚ እቲ መሰረታዊ ሽግርና እዚ ኣብ ኤርትራ ዘሎ መንግስቲ እዩ። ኣንቶይ ብዝርዝር ገሊጽዎ እዩ። ዶክተር ዓንደብርሃን ስዒድ እውን ብዝርዝር ገሊጽዎ እዩ፣ ካብ ተመክሮ ኣትሒዙ። ስለዚ እዚ እዩ። ደሓር ኣብቲ ቀንዲ ነጥበይ ክኣቱ ሕጂ እቲ ኢንተርናሽናል ዝብል ረቋሒ እንዲ ኣርእስቲ ተዋሂቡ ነይሩ። እቲ ርእስታት ብጣዕሚ ጸቢብ እዩ። ኣብቲ ምጽባቡ ድማ ኣብ ክልተ ስለ ዝተመቕለ፣ ብጣዕሚ ተጠንቂቕካ ክትዛረብ ኣለካ። ናይ ካልኦት ሰባት ኣርእስቲ ከይትወስድ፣ ኣብ ካልእ ከይትኣቱ። ሕጂ ኣነ ኣብቲ ኢንተርናሽናል ዝብል ኣብ ግዳም ገይረዮ ኣለኹ። ምኽንያቱ ኣነ ከም ዝርድኣኒ ርሑቕ ዘለዉ ሃገራት ምሳኻ ተጻባእነት ኣይገብሩን እዮም፣ ባዕልኻ እንድሕር ዘይተተናኺልካዮም። ተጻባእነት ክመጸካ ዝኽእል ካብ ጎረቤትካ እዩ፣ ካብ ግዳም ማለት እዩ። ምኽንያቱ ኣቦታትና እውን ይብሉ እዮም፣ ምስ ብርስትን በንስትን ጥራይ ኢኻ ክትበኣስ ትኽእል። ብኡ ትገብሮ ባእሲ እዩ ከቢድ። ሕጂ እቲ ናይ ርስቲ ባእሲ ኩሉ ሰብ ኣብ ዓለም ይነብር እዩ። መብዛሕትኡ ግዜ ነዊሕ እዩ ዝኸይድ። ሶማል ተሪእናያ ንሕና ቆልዑት ከለና ኣትሒዛ ምስ ኢትዮጵያ ትበኣስ ትዋጋእ ነይራ። ቆልዑት ከለና 1960 ነጻ ወጺኣ፣ ካብ 1963 ጀሚሩ ውግኣት ይቕጽል ነይሩ። ኣብ ሃገርና እውን ርኢናዮ ኢና። ሕጂ ኣብ ምሳና ዘለና ቀንዲ ረቋሒ ንሕና ጸገም ምስ ወያነ እዩ። ኣብኡ እየ ሕጂ ኣተኲረ ክዛረብ ዝደሊ። ምስ ኢትዮጵያ ክትብሎ ትኽእል ኢኻ ወያነ፣ ምኽንያቱ ትግራይ ናይ ኢትዮጵያ ግን እቲ ሕጂ ዘሎ ናይ ኩነታት ናይ ኢትዮጵያ ኣይ መሬት ዋንኡ ኣይፍለጠን እዩ ዘሎ። ንዓና ቀንዲ ረቋሒታትና ግን ጸገምና እቲ ምስ ወያነ ዘሎ ስለ ዝኾነ ንዑ ትንክፍ ትንክፍ ከብሎ እየ። ብድሕሪኡ ኣብቲ ናይ 2018 ዝነበረ ኣብ ብራስልስ ዝተኻየደ ጉባኤ ንዕኡ እውን ትንክፍ ከብሎ እየ። ኣብኡ በቶም ሎቢስትስ ናይ ወያነን ዝተኻየደ ኣኼባ ኮይኑ ንዓና ብጣዕሚ ሓደገኛ ክስታይ ስለ ዝነበሮ ንዕኡ ቁሩብ ክገልጾ እየ። ኣብ መወዳእታ ድማ ከም ኦርቶዶክስ ተዋህዶ ቤተክርስትያን እውን ብሽም ኦርቶዶክስ ተዋህዶ ቤተክርስትያን ዝካየድ ዘሎ ንልዕላውነት ናይ ኤርትራ ዝጻረር ሓደ ሓደ ክስታያት ንዑ ትንክፍ ከብል እየ። ሕጂ ክስታይ ክገብር ስለ ዝኾንኩ ክቀላጠፍ ኣለኒ። ሕጂ ኣብቲ ነቲ ክስታይ ነቲ ናይ ወያነ ኩነታት ካብ 1989 ወይ ስጋብ 2000 ዝነበረ ኲናት ብድሕሪኡ እዩ እቲ ስደት ኣብ ኤርትራ ጎሊሑ ክረአ ዝኸኣለ። ካብቲ ግዜ እቲ ጀሚሩ ድማ ኤርትራውያን ብብዝሒ ንትግራይ ክኣትዉ ክኢሎም። ከምቲ ኣብ 2018 ኣብ ብራስል ወኪል ናይ UNHCR ኮይኑ ዝመጸ ትግራዋይ ኣቶ ተኪኤ ዝተባህለ ዝሃቦ ዝነበረ መግለጺ፣ ኣብ መዓልቲ ካብ 2000 ጀሚሩ ስጋብ 2018 ማለት እዩ፣ 80 ዝኾኑ ስደተኛታት ኤርትራውያን እንዳባጉና ይኣትዉ ከም ዝነበረ ገሊጹ። 2018 እቲ ዶብ ምስ ተኸፍተ ግን 200 ዝኾኑ ሰባት መዓልታዊ እንዳባጉና ይኣትዉ ከም ዝነበረ ይሕብር። ዳሕራይ እውን ቁሩብ ክመጹ እዩ። ሕጂ ብዝኾነ እንታይ እዩ ነይሩ ግን ነቲ ናብኦም ዝመጽእ ዝነበረ እቲ ኣገዳስነት እንታይ እዩ? ነቲ ናብ ትግራይ ዝሰገር ዝነበረ ኤርትራዊ ወያነ ከመይ እዮም ዝሕዝዎ ነይሮም? ዌልካም ሆም፣ እንኳዕ ደሓን መጻእካ ናብ ዓድኻ። ኣብ ዓድኹም ኢኹም መጺእኩም፣ ሕረሱ፣ ክሓርስ ዝደሊ ክሓርስ ይኽእል እዩ፣ ክሰርሕ ዝኽእል ክሰርሕ ይኽእል እዩ፣ ክመሃር ዝደሊ ክመሃር ይኽእል እዩ ብምባል ነቲ ቃልሲ ኣንጻር እቲ መንግስቲ ከይግበር ይዓናቐፍዎ ነይሮም። ኣብ ዓድኹም ኢኹም ዘለኹም፣ እንታይ ኣሎ? ስጋብ ጸቕጢ ነይሩ፣ ናይ ኢትዮጵያ ፓስፖርት ግን ጸቕጢ ዘይኮነስ ምድፍፋእ ነይሩ፣ ናይ ኢትዮጵያ ዜግነት ንክወስዱ። ናይ ኢትዮጵያ ዜግነት ክትወስድ እንድሕር ተሊኻ፣ ብፍላይ እቶም ቅድሚ ናጽነት ኤርትራ ዝተወልዱ ሰባት፣ ዕድሚኦም ማለት ልዕሊ 30 ገለ ዝነበረ ማለት እዩ፣ ናይ ኢትዮጵያ ዜግነት ንምውሳድ ጸገም የለን። እቶም ካልእ ድማ ኣደ ዓባየይ ትግራወይቲ እያ ነይራ፣ ኣቦይ ካብ ጎንደር እዩ መጺኡ ገለ ዝብል ምኽንያታት ኣምጺእካ፣ ንሕና ዓይንና ዕምት ክነብል ንኽእል ኢና፣ ዜግነት ናይ ኢትዮጵያ እንታይ ነይሩ? ቀሰይ ኢልካ ኣብ ዝተናውሐ ነታ ቃልሲ ንኤርትራን ኤርትራውነትን ምጥፋእ እዩ። እዚ ድማ ብሩህ እዩ። መርዓ ነይሩ፣ ጠገለ ዘይብሉ፣ ስጋብ ደቂ 13 ዓመት ዝኾና ኤርትራውያን ብንኣሽቱ እንከሎ ህፃንነተን ይመርዓወን ነይሮም። እቲ ሕብረተሰብ መታን ክቃየር፣ እዚ ኣብ ኢትዮጵያ እውን የካይድዎ ነይሮም። ካልእ እውን ክዛረቦ ዘይደሊ ኣብዚ ነገራት ነይሩ ኣብ ኢትዮጵያ ዘካይድዎ፣ ግን ንሕና ኣብቲ ናትና ጥራይ ክነተኩር ስለ ዘለና፣ እዚ ዓይነት ኣተሓሕዛ ብምሓዝ ነቲ ቃልሲ ኣንጻር እቲ ስርዓት ክቃለስ ከም ዘይብሉ እቲ መንእሰይ ክቐስን ከም ዘለዎ፣ ኣብ ዓደይ እየ መፂአ፣ ምስ ህዝበይ እየ ዘለኹ፣ ምስ ሃገረይ እየ ዘለኹ ኢሉ ነቲ ኤርትራ ትበሃል ነገር ክትርሳዕ ከም ዘለዎ ኣብ ዝተናውሐ ከምኡ ዓይነት ክስታይ ነይርዎ። ኣብኡ ኣብቲ ኣተሓሕዛ ስደተኛታቶም ነቲ ቁሩብ ትምህርቲ ዝነበሮን ክንቃለስ ኢና ዝብል ንኣዲስ ኣበባ ገጹ የስግርዎ ነይሩ። ንዓታቶም ፈልዮም መታን ኣብኡ ክስታይ ከይገብር፣ ውድባት ምምስራት ገለ ከይጅምር። ኣዲስ ኣበባ ከይዱ ድማ ተመሃር፣ ከም ድላይካ ተመሃር ተባሂሉ ስጋብ ኢትዮጵያ በጺሖም ዝመጹ ሰባት ኣብቲ እዋንቲ ብጣዕሚ ይገረሙ ነይሮም። ከመይ ሒዝዎም ኣለዉ ነቲ ህዝቢ ምሻሉ። ንሕና እኮ ስኮላርሺፕ ኣይከዱን እዞም ቆልዑ፣ ተማሂሮም ዓዶም ክምለሱ ኢና፣ ተቃሊሶም ዓዶም ክምለሱ ኢና ንጽበዮም እምበር፣ ንስኮላርሺፕ ኣይኮነን ወፂኡ እቲ መንእሰይ። ሕጂ ነዚ ዝርድኦ ሰብ ይሓምም፣ እቶም ካልኦት ግን ትግራይ ብጣዕሚ ጽቡቕ ሒዞም ኣለዉ ንህዝብና። ስጋብ ኣብ ኣኼባ ገይሮም ገንዘብ ክነዋፅእ ሓቲቶም ነገር። ገንዘብ ነዋፅእ 5 ቅርሺ ዋላ እሞ ነቶም ተምሃሮ ንሕግዞም ገለ ኢሎም። ብዝኾነ እቲ ጉዳይ ከምኡ እናበለ ይኸይድ ነይሩ። እተን ካልኦት ድማ እተን ቀወምቲ ውድባት ዝነበራ፣ ኣብ ሙሉእ ዓለም ፋሕ ኢለን ዝነበራ ንኢትዮጵያ ንክኣትዋ ተዓዲመን ኣብ ኢትዮጵያ ኣትየን ድማ ዳርጋ ጅሆ እዮም ሒዞመን፣ ከም ዘይሰርሓ ገይሮመን። ከም ዘይሰርሓ ገይሮመን። ሕጂ ብምሉኡ ቀስ እናበልካ ነቲ ኤርትራዊ ዓዱ ገዲፉ ከም ዝኸይድ ምግባር። ዓዱ ገዲፉ ከም ዝኸይድ ምድቓል፣ ካልእ ክስታያትን ኣምፂእካ ነቲ ቃልሲ ምልማስ። ስጋብ እቲ ቃልሲ ኣየድልን እዩ ዝብል ዘረባታት ዓው ቀስ እናበለ ክመፅእ ጀሚሩ። ኣየድልን ነይሩ፣ ናይ ኤርትራ፣ ሰውራ ኤርትራ ምቅላስ ኣየድልን ነይሩ፣ ጌጋ እዩ ነይሩ ዝብል ቀስ እናበለ እናዓበየ ክመፅእ ጀሚሩ። እዚ ኩነታት እዚ፣ ሶሪ፣ ኣብ ክስታይ ገይረ ነይረ፣ ደሓን ክገድፎ እየ፣ ግደፎ። ብኸምዚ እናተበለ እቲ ኩነታት ስጋብ 2018 በፂሑ። 2018 ግን እቲ ዶብ ምስ ተኸፍተ፣ ኣብይ ኣብ ስልጣን ምስ መፀ ማለት እዩ፣ እቲ ዋና ሕቶ፣ ወያነ ንኢትዮጵያ ገዲፎማ ምስ ከዱን ኢትዮጵያ ክገዝኡ ከም ዘይኮኑ ምስ ፈለጡ፣ ሕጂ ናብ ኲናት ምድላዋት ክገብሩ ጀሚሮም። ኣብ ኲናት ምድላዋት ክገብሩ ጀሚሮም። ነተን ውድባት እውን ከንቀሳቕስወን ምሻሎ፣ ክንቀሳቕስወን ጀሚሮም። ኣብኡ እኳ ብዙሕ ጸገማት ነይሩ፣ ሓቂ ተሓይሽ ከምቲ ንሕና ንደልዮ እውን ኣይገብሩን እዮም ነይሮም። ክንቀሳቐሱ ዝደልዩን ብረት ክህብዎም ዝደልዩን ተጋሩ ዝኾኑ፣ ተጋሩ ኤርትራውያን ዝኾኑ፣ ኣብቲ ምስኣቶም ናቶም ትሮይ ሊንያ እንታይ ዝበሃል፣ እሙን መስመር ናቶም ሒዞም ዝኸዱ ተዘይኮኑ ነቲ ካልእ ክስታይ ክገብርዎ ይክእሉ ነይሮም። ኣብቲ እዋን እቲ ብዙሕ ነይሩ መንእሰይ ናብ ባይታ ክንወፍር ኢና ኢሉ ዝኸይድ ብዙሕ መንእሰይ እዩ ነይሩ። ሕጂ እቲ ባይታ ዝብልዎ ዝነበሩ ትግራይ ብወገን ሱዳን ክኸዱ ኣይክእሉን እዮም ነይሮም። ምኽንያቱ ከሰላ ክስታይ ነይሩ። መዓት ዕግርግር እዩ ዘሎ። መዓት ዕግርግር እዩ ዘሎ። መዓት ስለያ ናይ ሻዕብያ እዮም ዘለዉ። ብሸነኽ ከሰላ ክትሰርሕ ኣይትኽእልን እያ። ብፍላይ ቋንቋ ዓረብኛ ዘይትኽእል፣ ቋንቋ እስላማይ ዘይኮንካ እሞ ፈጺምካ ኣብቲ ቦታ ቀልጢፍካ ኢኻ ክስታይ ትኸውን። ክትፍለጥ ትኽእል። ክትፍለጥ ስለ ትኽእል ሓደጋ ኢኻ ኣብኡ ክትነብረሉ ትኽእል ኩነታት ክትንቀሳቐሰሉ ትኽእል የለን። ሕጂ ነቶም ንትግራይ ዝኸዱ ዝነበሩ በቲ ሓደ ሸነኽ ካብ ደገ መንእሰያት ብዙሓት እዮም ዝኸዱ ነይሮም። ገሊኦም ብውልቆም እዮም እንታይ መደብ ከም ዝነበሮም ኣይትፈልጥን። ስጋብ ትኽ ኢሎም ኣስመራ ኣትዮም ዝተኣስሩ ኣለዉ። ምሻለካ ካብ ውሽጢ ሲ ገለ ነገር ክገብር ኢሎም ትኽ ኢሎም ኣስመራ ኣትዮም ዝተኣስሩ ኣለዉ። ኣብቲ ውሽጢ እንታይ ነይሩ መስለኩም ሽዑ? ኢሳያስ እታ ዶብ ክኸፍታ ከሎ ሰነይቲ ክስቶ ኢሉ እዩ ከፊትዋ። ደንጊጹሉ ነቲ ህዝቢ ኣይኮነን፣ ገለ ኣይኮነን። ንሱ ብዘይ ኮንትሮል፣ ብዘይ ገለ ናቱ ሰባት ንክሰትኩ ስለ ዝደለየ፣ እቲ ኲናት ክመጽእ ምዃኑ ይፈልጥ ስለ ዝነበረ እዩ ኣሕሊፍዎ። ስለዚ እቲ ዝኣቱ ዝነበረ ሰብ፣ እቶም ሰለይቲ ናይ ሻዕብያ ይሕብሩ ስለ ዝነበሩ ኣይተዓወቱን። በቲ ካልእ ሸነኽ ከኣ ወያነ ዝኾነ ይኹን ናይ ሓገዝ ምንቅስቃስ ክገብሩ ሓገዝ ኣይገብሩሎም ነይሮም። እንታይ ይብሉ ነይሮም ወያነ ብግልጺ? ቁሩብ ርክብ ነይሩኒ እዩ፣ ኣብኡ ክሓብኦ ኣይደልን እየ። ፈልጦ እዩ መንግስቲ ኤርትራ እውን። ካብ ትግራይ ተበጊስኩም፣ ደብረጽዮን እዚ ፖለቲካ ከተንቅሑን ህዝቢ እንድሕር ኣቲኩም ኣይንኽልክለኩም እዩ። ካብዚ ተበጊስኩም ሰብ ክትቀትሉ ንኢሳያስ ይኹን ንካልኦት ሓለፍቲ ክትቀትሉ ግን ፈጺምና ኣይንተሓባበረኩም። ንሕና ንደሊ እቲ ህዝቢ ፖለቲካ መሃርዎ እሞ ድሓር እቲ ኩነታት ባዕሉ መንገዲ ክኸፍት እዩ። ስጋብ እቲ ኲናት እናተዳለወ እንከሎ፣ ኢሳያስ ክቕተል ኣይደልይዎን እዮም ነይሮም። እቲ መንግስቲ ናይ ኤርትራ ክልወጥ ኣይደልይዎን እዮም ነይሮም። ምኽንያቱ እቲ መንግስቲ ኤርትራ እውን ነቲ ህዝቢ እኮ የጥፍኦ እዩ ዘሎ ይሰርሑ። ክልቲኦም ሲ ብዝተፈላለየ መንገዲ ናይ ሓባር ስራሕ እዮም ዝሰርሑ ነይሮም። ኢሳያስ ሃዲሙ ህዝቢ ኤርትራ ወፂኡ ነይሩ። ወያነ ድማ ነቲ ኤርትራዊ ከምኡ ገይሮም የጥፍእዎ ነይሮም። ስለዚ እቲ ዝነበረ ምትሕብባር ብጣዕሚ ሕማቕ ምትሕብባር እዩ። በቃ እንታይ ይገብሩ ነይሮም? ምሳይ ገለ ጽሑፋት ኣሎ። እንድሕር መጺእዎም ዝኾነ ሰብ ከምዚ ክቃለስ እየ ገለ ተይልዎም፣ ሆቴል ብነጻ፣ ምግብኻ ብነጻ፣ ለስላሳ ጽሑፋት ምሳይ ከማን ኣሎ ናይ ገለ። ፈቐዱልካ ሆቴል ትኣቱ፣ ትመጻው፣ ትበልዕ፣ ትሰቲ፣ ይቆጻጸሩኻ፣ ምስ መን ትራኸብ፣ እንታይ ክትገብር ኢኻ፣ እንታይ ዕላማ ኣለካ ይቆጻጸሩኻ። ካብኡ ደገ ገዛ ክካረየ ተልካዮ ከማን ቀሊል ኣይነበረን። ግን ገለ ሰባት ነይሮም ኣብቲ ሆቴል ኣይንኣቱን ኢሎም ኣብ ደገ ተኻርዮም ዝንቀሳቐሱ፣ ነቲ ስርሓት ብዙሕ ጸገማት ይገብሩሎም ነይሮም። ካብኡ ናብኡ እቲ ኣብ መንጎ እቲ ክልል ትግራይ መራሕትን ኣብ መንጎ እቲ TPLF ዝበሃል ውድብን ዓብዪ ምፍልላይ ነይሩ፣ ምስሕሓባት ነይሩ። TPLF እንታይ እዮም ዝብሉ? ንሕና ኢና ነቲ ሃገር ነፃ ኣውፂእናያ ይብሉ። እሶም እዮም ከዓ ሃብታማት ገንዘብ ዝነበሮም። እቲ መንግስቲ ትግራይ ብዙሕ ገንዘብ የብሉን። በዓል ደብረፅዮን ድማ እንታይ እዮም ዝብሉ? ንሕና ኢና ብኡ ዝተመረፅና መራሕቲ ናይቲ ሃገር ይብሉ። ሕጂ እቶም ሓደ ክልተ ዝቃወሙ ዝነበሩ ኤርትራውያን ማለት እየ፣ መኪንኦም ድሕሪ ኣንቀሳቒሶም፣ እቶም ማኪና ዝነበሮም፣ እዚኦም በዓል ስብሓት ነጋ፣ እቲ TPLF ውድብ ማለት እዩ፣ ነተን ማካይን ጠጠው የብለን ነይሩ። ደይመደይ ዓናቕፍዎ። መን ኢኻ ፈተፍትሽ ገለ ዳሕር። እቲኦም በዓል ደብረፅዮን ግን ነቲ ኣንጻር እቲ TPLF ስለ ዝኾኑ ንዓታቶም፣ ንብረቶም ይህብዎም። ሓደ ሓደ ግዜ እውን ሽጉጥ ገለ ክተሓዞም ከሎ ሽጉጦም ይመልስሎም ነይሮም። ሕጂ ከምዚ እናበለ እቲ ኩነታት ስጋብ 2018 ጸኒሑ፣ መወዳእታ 2018 እቲ ኲናት ድሕሪ ምጅማሩ፣ እንታይ ዝብል ነይሩ፣ ኣብይ፣ law and order ክነኽብር ኢና፣ ኢንፎርስመንት እዩ ዝብል ነይሩ ኢሉ ዝጀመሮ ኲናት፣ ሰራዊት ናይ ኤርትራ እውን ተበጊሱ ስለ ዝነበረ፣ በቲ ሓደ ሸነኽ፣ ነቲ ኣብ ትግራይ ዝነበረ ካብ ውሽጢ ሃዲሙ ዝመጽእ ዝነበረ ከዓ ብዙሕ ነይሩ። ወታደራት እዮም ብረቶም ደርብዮም መጺኦም፣ ኮነሬላት ኢና ይብሉ፣ መቶ ኣለቃታት ኢና፣ ብረቶም ደርብዮም ትግራይ ኣትዮም፣ ኣብ ትግራይ ኣትዮም ብረት ሃቡና ክንኣቱ ኢና ክንወፍር ኢና ብሉ ነይሮም። ገርመካ እዩ፣ ዘሕዝን እዩ። ሰብሲ ብረትካ ደርቢኻ ትመጽእ እሞ ደሓር ኣብ ትግራይ ኣቲኻ ብረት ሃቡና፣ ክንወፍር ኢና ነዚ ሰብኣይ ሕማቕ ኩነታት እዩ ነይሩ። ብዝኾነ፣ ወያነ ሕጂ ነቶም ኣብ መወዳእታ እቲ ብረት ኢትዮጵያ ከም ትወስዶ ምስ ፈለጡ ዕጠቑ ኢሎሞም። ንኩሎም ስጋብ ኣስናኖም ኣዕጢቖሞም ነይሮም። እቲ ኲናት ጀሚሩ ስለ ዝነበረ ግን ሓንቲ ከይገበሩ ጠፊኦም። ብኽፉእ ጠፊኦም። ተመክሮ ዘይብሎም ሰባት እዮም። መስርዕ ክመርሑ ዘይክእሉ ሰባት 200-300 ሰባት ሒዝና ንወፍር ኢና እውን ነይሮም። ካላሽን ከማን ተኩሶም ዝኽእሉ ይመስለኒ ገሊኦም። ምኽንያቱ ካብ ደገ ዝመጹ ምሁራት እዮም። ሕጂ እዘን ከምዚ ዓይነት ውድባት ምስ ተፈጥራ ድማ ኢሳያስ ደይመደይ ኢሉ ሰባት ናብኣቶም ይሰደሎም ነይሩ። ምስኦም ይኽተቡ ነይሮም። ሕጂ ኣብቲ ውሽጥኻ መዓት ሰለይቲ ኣለዉ። መዓት ሰለይቲ ኣለዉ። ኣብ መወዳእታ እታ ኲናት ምስ ተጀመረት ነቶም ኣብኡ ዝነበሩ ሰለይቲ ካብ ውሽጢ ነቲ ሰራዊት እናኣተዉ ንኩሎም ብኽፉእ ከም ዝጠፍኡ ገይሮም። እታ ነገር ተወዲኣ ማለት እዩ። እዚ ከምዚ እዩ እቲ ኩነታት ነይሩ። ስጋብ ብድሕሪኡ እቶም እቲ ኲናት ምስ ተዓወቱ፣ መንግስቲ ኤርትራ እቶም ገሊኦም ሕጂ ኣብ በዓል ፖርት ሱዳን ኣብ ገለ ኮይኖም ንኢሳያስ ክንቀትለልኩም ኢና ገንዘብ ሃቡና ብሉ ኣለዉ። ሕጂ ሸቐጥ ገለ ኮይኑ ቢዝነስ ምሽ ኣሎ፣ ዋጋ ዕዳጋ ኢኻ ትገብር። 10,000 ሓቱ ንዓውረድ 5,000 ብጣዕሚ ዘሕፍር እዩ። ሕጂ ኣብዚ ክስታይ ከሎ፣ ሕጂ እዚታት ኩሉ ሰብ ዝፈልጦ እዩ ዳርጋ። ኣብቲ ናይ ክስታይ ክኣቱ መረፃ ኣብ ናይ 2018 ዝነበረ ጉባኤ ናይ ብራስል ኮንፈረንስ፣ ሓንቲ ፕሮፌሰር ሚርያም ፎን ራይስ ትበሃል ሆላንዳዊት እያ ኣዳልያቶ። ምስኣ ግን፣ ኤርትራውያን ዶ ክብሎም ይኽእል፣ I don't know። ኤርትራውያን ኣይመስለንን፣ ግን መብዛሕትኦም ኣባላት ግሩፕ መጻኢ እዮም መስለኒ። ንዓና ዝዓደሙና፣ እቶም ኣብ ውሽጢ ዓደምና ቀርኒ ዘለና፣ ጸላእቲ ናይቲ መንግስቲ ዓይነት እዩ ተባሂሉ። ክብሮም ዳፍላ ከማን ነይርዋ። መን ነይሩ? ዳፍላ። ዳፍላ ነይሩ፣ ብራቮ፣ ዳፍላ ነይሩ፣ ዳፍላ ነይሩ። ኣነ ምስኡ ከማን ኮፍ ክብል ኣይደለኹን፣ ገዲፈዮ ከይደ። ብዝኾነ፣ እቲኦም ቀራናት ሰባት ኢና ተዓዲምና። ነቲ መንግስቲ ጸላእቲ እዮም ዝበሃሉ፣ ምናልባሽ ከማን ንወያነ ዝድግፉ ገለ ዝበሃሉ ሰባት ኢና መስለኒ። እምበር መብዛሕትኦም ኣባላት ግሩፕ መጻኢ ነይሮም ኣብኡ። ሕጂ ብጀክኡ ድማ ብዙሓት ደቂ ዓፋር ነይሮም። ምኽንያቱ እቲ ፕሮፌሰር ማግኔት ገለ ዝበሃል፣ ወዲ ካናዳ፣ ንሱ እውን ተዓዲሙ ነይሩ። ሕጂ እቲ ፕሮፌሰር ጉዳይ፣ ሕቶ ዓፋር፣ ብፍሉይ ገለ ስለ ዝሪኦ፣ ብዙሓት ደቂ ዓፋር ነይረን፣ ናይ ባህሊ ክዳን ተኸዲነን፣ ነቲ ገዛ ኣድሚቐንኦ ነይረን፣ ጽቡቕ ነይሩ። ብሓፈሽኡ እቲ ናትና ተራ ናይ ኩላትና ግን ዴኮሬሽን እዩ ነይሩ። ነቲ ገዛ ምድማቕ እዩ ነይሩ። ምኽንያቱ እቲ ኣኼባ ንዓና ዝምልከት ብዙሕ ኣይነበረን። ንNGO፣ መንግስታትን ገለን ዝምልከት እዩ ነይሩ እቲ ሕቶ። ካብ ኡጋንዳ ሓንቲ ሚኒስተር መጺኣ ነይራ፣ ካብ ኬንያ ሓደ ሚኒስተር መጺኡ ነይሩ፣ ካብ ኢትዮጵያ ብዙሓት መጺኦም ነይሮም። ካብ እስራኤል ከማን ዝመጹ ነይሮም፣ ካብ ዓዲ ጥልያን ነይሮም። እቲ ሕቶ ነቶም ንዓና ተራ ስደተኛታት ብዙሕ ኣይሰሓበናን። እንታይ ክንገብር ኣብኡ ዝመጻና ከማን ጠፊኡና። ጠፊኡና። ሕጂ፣ ቀሰይ ኢልና ኢና ደሓር ክንፈልጦ ጀሚርና። ኣብቲ ንዓና እንታይ ከም ዝኾነ እቲ ርእሲ ኣይነገሩናን። ምጹ እንታይ ኢሎምና ግን መጀመርያ ግዜ ኤኡ ገንዘብ ሂባትና ኣላ ኢሉ እቲ ዝዓደመና ሰባት። ነርኪ ዲኻ ኣብኡ? ጸኒሓ። ኣይጠዓመን። ኣይጠዓመን። ገንዘብ ሂባትና ኤኡ ንመጀመርያ ግዜ 20,000 ዶላር ሂባትና ኣላ ንመደቀስን ንምግብን ነዚ ክልተ መዓልቲ። ሕጂ ብድሕሪ ሕጂ እውን ክትበና ስለ ዝኾነ ናይ ግድን ክትመጹ ኣለኩም ገለ ኢሎምና። ኦኬ ኢልና ከድና። እቲ መደቀሲ ዝበልዎ ከምዚ ዓይነት ኣይኮነን። እቲ ሉክሱስ ኣይኮነ። ኣይኮነን። ዩገንድ ሄርበርገር ዝበሃል ምሽ ኣሎ። ናይ መንእሰያት ብሓንሳብ ዝድቅስሉ ኣብ ሓደ ቦታ ሸሞንተ ሰብ ገለ ትድቀስ ሽቓቕ፣ ርሕቕ ኢሉ እቲ ሽቓቓት ካብኡ ወጺእካ ኢኻ፣ ምግቢ ድማ ባዕሉ እዩ እቲ ወዲ እቲ ሃይለ ገለ ሽሙ ካብ ገዝኡ እዩ ኣሰሪሑ ኣምጺኡ። ካብ ሆላንድ መጺኡ እቲ ምግቢ ንብረሰብ፣ ብራሰል መጺኡ። ብዝኾነ እቲ 20,000 ዶላር ወጺኡ እዩ ብዝኾነ ንዓና። ንሕና ሽዑ ኣብቲ ኣኼባ እቲ ቀዳመይቲ ኣርእስቲ ዝነበረት ኣብቲ ኣኼባ እንታይ ነይራ? ናይ ኢትዮጵያን ናይ ኤርትራን ናይ ሰላም ስምምዕን፣ ተራ ስደተኛታትን። እዚኣ እታ ቀዳመይቲ ኣርእስቲ ነይራ። ካልእ 16 ዝኾኑ ኣርእስታት ነይሩ። እቲ ነጥብታት ድሮ ወዲኦሞ እዮም መጺኦም። ወዲኦሞ እዮም መጺኦም። ካብቶም ኣብኡ ዝነበሩ ኤርትራውያን ሓደ መግለጺ ዕድል ዝተዋህቦ መን እዩ? ክብሮም ዳፍላ ነይሩ። ክብሮም ዳፍላ ነይሩ። እታ ብዘይ ኲናት ኢና ንቃለስ ዝብል፣ ክፈልዮ ኣለዎ። ኣሪገን እየን እተን ፈልዮ ኣይቅይረን እዩ ኩሉ ሳብ። ንሳ ገሊጹ፣ ወዲኡ። ካልእ ግን ብዙሕ ክስታይ ዝነበረ ኣይነበረን። በዓል ቀሺ መን ሽሙ? ቀሺ ሙሴ ሽሙ ካብ ሚላኖ፣ ንሳ ሰበይቲ መን ኢኻ ትብሎ? ኤኡ ይመላለሱ ነይሮም። ይመላለሱ ነይሮም። ሕጂ ኣብቲ ወርክሾፕ ምስ መጻና ናይ ድሓር ቀትሪ ኣጋጣሚ፣ ኣብ ሰበይተይ ኮፍ ኢላ ነይራ፣ በቲ ጸግዒ ምስ ሰበይተይ ኮፍ ኢለ ከለኹ፣ ቆልዑት ኣብቲ ሓንቲ ሰርክል ኮፍ ኢሎም ነይሮም። 12፣ 13 ዝኾኑ ኤርትራውያን፣ ሽዱሽተ ኮኑ ድማ ጸዓዱ ነይሮም። ሕጂ ኣብኡ የማነ ንዓ ምሳና ምስ በሉኒ፣ ከይደ ጽቡቕ ዕድል ብዕድል፣ ኣብኡ ንዓና ከይሓተቱና፣ ነቲ ኣኼባ ተጋሩ የካይድዎ ነይሮም። ሕጂ ኣነ ገሪሙኒ፣ ጥቓይ ዝነበረ ወዲ፣ "ዋ፣ ተጋሩ ኣለዉ ድዮም ኣብዚ ውሽጥና?" ገለ ኢሉ። እንታይ ኣለዎ ድሞ እንተሃለዎ ኢልና ኣይፈልጥ፣ ዋ። ናይ ኤርትራውያን ኣኼባ እንዲኹም ገይሮም ደኣ እቶም ተጋሩ እዩ ኣብዚ ምሳና ይህልዎ ገለ ኢሉ ኣይተረድኦን እቲ ቆልዓ። ብዝኾነ እቲ ነቲ ኣኼባ ዝመርሖ ዝነበረ፣ መን ሽሙ ዶክተር ክንፈ ኣብርሃ ዝተባህለ እዩ። ኣብ መቐለ ዩኒቨርሲቲ መምህር እዩ። ነቲ ኤርትራን ኢትዮጵያን ብዘይ ዶብ ክነብራ ይኽእላ እየን ዝብል ኣብ ውሽጢ መቐለ ዩኒቨርሲቲ ዘሎ ኮሚቴ መራሒ እዩ። ምስኡ ከዓ ሓደ ክብሮም ሽሙ ነይሩ ወዲ መንእሰይ፣ ንሱ ናብ መቐለ ዩኒቨርሲቲ መምህር ኢሉ ኣባል ናይታ ኮሚቴ ምዃኑ ገሊጹ። ብጀክኡ ድማ ክልተ ጋዜጠኛታት ነይሮም ተጋሩ። ይዛረቡ ነይሮም። ሕጂ እቶም ኣብ ውሽጢ ዝነበሩ ጸዓዱ ብእንግሊዝኛ ዘይትዛረቡ እንተኾይኖም ገዲፍናኩም ንከይድ ኢና ስለ ዝበሉ፣ እቲ ኣኼባ ብእንግሊዝኛ ኣካይድዎ መን ሽሙ። እቶም ቆልዑት ገሊኦም ተቓዊሞም ነይሮም። እቲ ክብሮም ሽሙ ኣነ ክትርጉሞ እየ ናብ ትግርኛ ክትርጉመልኩም። እታ ዘረባ ናይ ክብሮም፣ ናይቲ ዶክተር ክንፈ ኣብርሃ ከሕጽር ኣቢላ ክነግረኩም እየ። ብጣዕሚ ሓደገኛ እዩ። እንታይ ይብሉ? ወዲ ሰብ ኢሉ 30 ካብ ሚእቲ ኣብ ሕሉፍ ይነብር እዩ። 40 ክሳብ 50 ካብ ሚእቲ ድማ ኣብ ህሉው ይነብር። 60 ስጋብ 70 ካብ ሚእቲ ግን ኣብ መጻኢ እዩ ዝነብር። እዚ ናተይ ኣይኮነን፣ ዘረባ ኣይኮነን፣ ሳይንቲፊካሊ ፕሩፍ ዝኾነ ነገር እዩ። ሕጂ ንሕናስ ናይ ሕሉፍን ገዲፍና፣ ናይ ሕጂ ህሉውን ገዲፍና ንመጻኢ ዘይንነብር ኢሉ ደሓር እሞ ከንተበልናዮ ኤርትራን ኢትዮጵያን ብዘይ ዶብ ክንነብር ንኽእል ኢና። እዚኣ እታ ነጥቡ ነይራ። ኩሉ ገዲፍና ብዘይ ዶብ ክንነብር ንኽእል ኢና። እዚ ድማ ንኤዩ ኣእሚንናያ ኢና። ኤውሮፕያን ዩኒየን ኣሚና ተቐቢላቶ እያ። ብኡ ድማ እቲ 20,000 ቅርሺ ንመእከቢ ክስታይ ተፈቒዱ ማለት እዩ። እታ ፕሮፌሰር ሜሪያን ፎራይስ ድማ በዚ ስለ ዝሰማምዐት ኣብቲ እዋን እቲ ኣዲስ ኣበባ ገይራ ትግራይ ኣትያ ስጋብ መረብ በፂሓ ሪኣቶ እያ። ነቲ ጉዳይ ተሰማሚዓትሉ እያ። ሕጂ እንታይ ነይሩ እቲ መደብ ናይ መረብ ፕሪንሲፕ ዝብል ናይታ ሰበይቲ ኣብ መረብ ብሸነኽ ትግራይ ሓንቲ ኮሌጅ ክትክፈት፣ ብሸነኽ ኤርትራ ድማ ካልእ ሓንቲ ኮሌጅ ክትክፈት። ሕጂ ክልቲኦም ሰሚስተር ኣብኡ እቶም ተምሃሮ ሓንቲ ሰሚስተር ኣብዚ ክመሃሩ፣ እታ ሓንቲ ሰሚስተር ኣብኡ። ከምኡ እናበለት ህዝቢ እናተሓወሰ ክኸይድ እቲ ዶብ ክጠፍእ። ሕጂ ዶብ ኣየድልየናን። እንታይ ይብል? ህዝቢ ኤርትራ 5 6 ሚልዮን በፂሑ ነይሩ ቁፅርኹም ይብል። ሕጂ ግን ክልተን ፈረቓን ከማን ተተረኺቡ። ተበዚሑ 3 ሚልዮን ይኸውን። ሕጂስ ን3 ሚልዮን ክልተን ፈረቓን ሃገር እንታይ ኣድልዩ? ዶብ እንታይ ኣድልዩ? ዶብ ኣየድልየኩም፣ ብዘይ ዶብ ክንነብር ንኽእል ኢና ኢሉ ንኤሮፕያን ዩኒየን ዘእመንዎ ምኽንያት እንታይ ምዃኑ ይገልጽ። እንድሕር ዶብ ዘየድልዩ ስደተኛ ኣይክመጽኡኹምን እዮም። ብጣዕሚ ሓደገኛ እዩ እቲ ክስታዮም ደሓር ተዳልዮምሉ እዮም። ምኽንያቱ ንሕና ደቂስና እንከለና ንሶም ነዊሕ ግዜ፣ እኹል ግዜ ነይርዎም እዮም ክሰርሑ ንክዳለዉ ንከምዚ ዓይነት። ኤሮፕያን ዩኒየን ከማን ስደተኛ ክመጽኣ ስለ ዘይትደሊ ኤሮፕያ በቲ ጉዳይ ተሰማሚዓ። ስለዚ ንሶም ሕጂ ናትና ሱዛ ጌታ ይበሃል፣ ንሕና ክንሰማማዕ እዮም ዝደልዩ። እዋ ሓቆም፣ ሓቆም ዝብሎም እዩ ነይሩ። ግን እቲ ጉዳይ ብጣዕሚ ኣሕሪቑና። ካልእ እንታይ ነይሩ ዘረባታት ኣብኡ? ስለምንታይ ህዝቢ ኤርትራ ይስደድ ኣሎ? ኣብ ዋላ ኣብቲ መግለጺ ክህብ ከሎ ኣብቲ ቀጥሪ እቲ ኣቶ ተኪኤ ዝበሃል እቲ ናይ ዩኤንኤችሲኣር ክስታይ ኣብ ኤርትራ ዲክታቶርሺፕ ከም ዘሎ ፈጺሞም ኣይገለጹን። ኣብ ኣፎም ኣይኣተወትን ዲክታቶርሺፕ። ፋሚሊ ሪዩኒየን፣ ዝሓሸ ናብራ፣ ምቾት ዘለዎ ናብራ ንኽነብሩ ገለ ኣብቲ መወዳእታ እንታይ ኢሉ? ኣንጀስቲስ፣ ኣብ ኤርትራ ዘሎ ኣንጀስቲስ። እቲ ቀንዲ ጉዳይ፣ ንህዝቢ ኤርትራስ ምቾት ደልዩ፣ ክመሃር ደልዩ ይስደድ ከም ዘሎ እዮም ኣብኡ ዝገልጽዎ ነይሮም። ብዝኾነ ኣነ ሓይሽ ዓቕሊ ምግባር ኣብየ ስጋብ ዝውድእ ሰብኣይ ፈሊጠ ድማ ደይ መደይ ኢለ ኢደይ ሓፍ ከብል ደልየ ቅድሚ ሰብ ክዛረብ። እቶም ቆልዑት ክመርሖም ንኣሽቱ እዮም ነይሮም፣ ምሳና ነበሩ። ዋላ እቲ ቆልዓ ሓደ ወዲ ባርካ እዩ ነይሩ። እንታይ ኣለዎ ድዮም እሞ ተጋሩ እንተለዉ ኢሉኒ። ምኽንያቱ እቲ ሳዕቤኑ ኣይርድኦን እዩ ነይሩ። ንሕና ኤርትራውያን ኢና ተዓዲምና፣ እቲ ጉባኤ ድማ ናይ ኤርትራውያን እንተኾይኑ ኤርትራውያን ክመርሕዎ ኣለዎ ወይ ድማ ክንሕተት ኣለና። መን ኣኼባ ይመርሖ ምሽ? ባዕሎም ካብ መፂኦም ባዕሎም መርሕዎ። ደሓር ብዝኾነ እቲ ጉዳይ ፈፂምና ከም ዘይንሰማማዕ ገሊፅና። ተሪር ዝኾነ ዘረባ ተዛሪብና ኢና። ተሪር ኣብ ልዕሊኦም ዘለና ፅልኢ ገሊፅና ኣሎ። በብሓደ ኩሎም እቲኦም ቆልዑት ንኣሽቱ ከይተረፈ ኩሎም ተሪር ዝኾነ ፅልኢ ምሳኹም ክንነብር ይትረፍሲ ጎረቤትና ምዃንኩም ከማን እዩ ዘይንደሊ ኢሎሞ። ኣብ መወዳእታ እንታይ ኢሎም? ንሕና እኮ ወያነ ኣይኮናን። እንታይ ደኣ ኢልኩም ተበልናዮም፣ ምሁራት ተጋሩ ኢና። እዚ ትብልዎ ዘለኹም ኩሉ ንወያነ ዝምልከት እዩ፣ ንሕና ወያነ ኣይኮናን። ንሕና ምሁራት ተጋሩ ኢና ኢሎምና። ብዝኾነ እቲ ጉዳይ ብኸምዚ ተወዲኡ፣ እቲ ሕቶ ናይ ዓፋር ጉዳይ ነይሩ፣ ናይ ዓፋር ጉዳይ ነይሩ። ንሱ ናይ ዓፋር ጉዳይ እውን ወዲኣቶ እያ ነይራ እታ ሰበይቲ። እቲ ሪዞሉሽን ኩሉ ተጻሒፉ ተወዲኡ ነይሩ። ደሓር ኣነ ንጽባሒቱ ንግሆ ኣብኡ ምስ ሓደ ለይቲ ምስ ሓደርና ገሊኦም እንታይ ኢሎምኒ፣ የማነ ንሕና እኮ ሓንቲ ዝርድኣና ንሓሙሻይ ሻድሻይ ክፍሊ ኢና ተማሂርና። እቲ ኣኼባ ብእንግሊዝኛ እዩ ዝካየድ ነይሩ። ሕጂ ነዚ ኣኼባስ ንከታተሎ የለና ምስ ስለ ዝበሉኒ፣ ጽባሒቱ ሰንበት ንግሆ እቲ ኣኼባ ጅምር ከላ ኢደይ ሓፍ ኣቢለ ብዙሕ ሰብ ኮምፕሌን ይገብር ከም ዘሎ ነጊረያ። ነታ ፕሮፌሰር ንምንታይ ኢላትኒ፣ እቲ ንሕና ዴኮሬሽን ኢና ኣብዚ መፂና ዘለና ይብሉ። እቲ ኣኼባ ብእንግሊዝኛ ይካየድ ኣሎ። እቲ ዝበዝሕ ሰብ ኣብዚ እንግሊዝኛ ይሰምዕን። ሕጂ ሲ ከምኡ ምስ በሉ፣ እሞ ንስኻ ዘይትርጉሞ፣ ንስኻ እንግሊዝኛ፣ ኣነ እንግሊዝኛ ኣይክእልን እየ ኢላ። ትዛረብ ምሽ ኣለኻ ኢላትኒ። ኣነ ከምቲ ኣኼባታት ዝካየድ ክትርጉሞ ኣይክእልን እየ ኢላ። ግን ካብ ዓዲ እንግሊዝ ዝመፁ ምሁራት ኣለዉ እንዲዮም ኣብዚ። እቲ ኣኼባ ክትርጎመሎም ኣለዎም ስለ ዝበልና፣ ክትርጎም ምስ ጀመረ እቲ ኣኼባ እቲ ሰብ እውን ተረዲእዎ። ሕጂ ካብቲ ወዲኡ፣ ኦኬ፣ ወዲኤ። ካብቲ ተኣሽሙ፣ ካብቲ ተኻፍሎ፣ ሕቶ ነቲ ናይ ዓፋር ከማን ኣይተቐበልዎ ተቓዊሞም። ሕጂ እዚኣ ኣይንቕበላን ኢና። ህዝቢ እንታይ ነይሩ ትርኢቶ? ህዝቢ ዓፋር ጭቆና ኣለዎ፣ ግን ካብቲ ካልእ ህዝቢ ዝተፈልየ ኣይኮነን። ኩሉ ህዝቢ ኤርትራ ሕጂ እዚኣ ኣውፅያ ተተባህለት ብዙሕ ክስታይ ትገብር ነይራ። ሰላም ኪዳን እያ ትሕግዛ ነይራ ነቲ ክስታይ። ስፔሻሊ እሞ ናይ ዓፋር ስፔሻል ክንብል ናይ ዋላ ስፔሻል ዝበሃል የለን። ኩሉ ህዝቢ ኤርትራ ሓደ ዓይነት ጭቋን እዩ ዘሎ። ሕጂ ብኸምዚ እቲ ኣኼባ ዳርጋ ተወዲኡ። ኣብቲ ማእከል ንሳ ንኤኡ ከይዳ ከላ ናብቲ መሽራክሮ ናብ ኤሮፕያን ዩኒየን ከይዳ ከላ ምስ ቀሺ ሙሴ እቲኦም ኣብኡ ዝነበርና እቲ ኩነታት ስለ ዘይተረድኦም ስለ ዘይ ኣኼባ ተገይሩ ንእሽቶ ኣብ ውሽጢ እቲ ኣኼባስ እንደገና ካልእ ኣኼባ ተገይሩ እዚ ዝግበር ዘሎ ኣይተረድኣናን፣ ንዓና ዝምልከት ኣይኮነን። ሕጂ ንሕና ብወገንና፣ ንኤሮፕያን ዩኒየን ገንዘብ ክትሕግዘና ከምዚ ሓጊዛቶም ዘላ ገንዘብ ክትሕግዘና ንሕተታ ተባሂሉ ሓንቲ ንእሽተይ ኣኼባ ጌርና ውሳኔ ኣሕሊፍና ሰዲድናዮ ማለት እዩ። ሕጂ እቲ ወዲኤ ዳርጋ ወዲኤ፣ ካልእ እቲ ናይ ተዋህዶ ኦርቶዶክስ ዝካየድ ዘሎ ተንኮላት ቀስ ኢልና ካልእ ዋላ ክንገልጾ ንኽእል ኢና። እወ፣ ሕጂ እንታይ እዩ፣ እቲ ተዋህዶ ቤተክርስትያን ድማ ቀስ ኢሉ ሰላሕ እናበሉ እንታይ ይገብሩ? ኩሎም ኣይኮኑን። ናይ ብሓቂ ብዛዕባ ኤርትራ ዝግደሱ ብዙሓት ተዋህዶ ኣቕሽቲ ኣለዉ። ግን ካልኦት መብዛሕትኡ ካብ ትግራይ፣ ካብ ኣክሱም ስለ ዝመጽእ እቲ ቅሽና፣ ንሳቶም ሕጂ ቀስ እናበሉ፣ ሰላሕ እናበሉ፣ ሕጂ ኣስላም ክወሩና እዮም ዝብል ክስታያት እዩ፣ እቲ ጎስጓሳት ዘካይድዎ። ሕጂ ኣስላም ከይወሩና ድማ ምስ ኢትዮጵያ ሃገርና ክንሰብር ኣለና። ወኣስላም ደኣ ከመይ ገይሮም ይወሩና? ኣሕዋትና እንድዮም፣ ደቂ ዓድና እንድሕር ኢልካዮም፣ ኣነ ንዓይ ብኣካል ከምኡ ዝበሉ ሕጂ ኣሕዋትና እንድዮም፣ ከመይ ገይሮም ይወሩና ትብል? ነቶም ምሳና ዘለዉ እስላም ኣይኮናን፣ እቶም ካብ ጎረቤብትና ዝመጹ እዮም። እሞ ድማ ኣብ ኢትዮጵያ እንተ ኣኸተናስ ከመይ ገይሩ ይቅየርዎም? 100 ሚልዮን ኣለዋ ህዝቢ። ኢትዮጵያ ክትከላኸለልና ትኽእል እያ። እዚኣ ንሳቶም ጥራይ ኣይኮኑን፣ እዚኦም ምሁራት ዝበሃሉ እውን ቅድሚ 2019 ገለ ኣብ ኣሜሪካ ገይሮም ዝነበሩ እዛ ዘረባ እዚኣ ይዛረብዋ ነይሮም እዮም። ዝኾነ እዚ ኩነታት እውን ክንቃወሞ ኣለና፣ ስቕ ኢልና ክንሪኦ የብልናን። ዝኾነ ነስላማይ ዝጸልእ ንኤርትራ ዝጸልእ እዩ። ኣስላማይ ሸኽ ኮይኑ ድማ ንክስታናይ እንድሕር ዝጸልእ ኮይኑ ንኤርትራ ዝጸልእ እዩ። ንሕና ኤርትራውያን ኢና። ብዝኾነ ይኹን መንገዲ ክፋለልዩና ክጻወቱልና የብሎምን። ቀደም ኣብ 50ታት ዝተጋበረ በቦታትና ይኣክል። ሕጂ እዚታት ዓው ኢልና ክንቃወሞ ኢና። ካልእ ወላ ሓንቲ ዝብሎ የብለይ። ብዙሕ ምተዛረብኩ ከማን ግን ኣብቲ ኢንተርናሽናል ኮሚኒቲ ድማ፣ ቁሩብ ክስታይ ዘለኒ እንታይ እዩ? የስቅጥ ኣሎ እቲ ኢንተርናሽናል ኮሚኒቲ ድማ። ምኽንያቱ ምስቲ ኣብ ኤርትራ ዘሎ መንግስቲ ስለ ዘይሰማማዕ፣ ዋላ ነቲ ባዕሉ ዝፈረዶ ውሳኔ ምሽ ኣሎ፣ ናይ ዶብ ኮሚሽን ዝፈረዶ ኣብ ኣልጄርያ ዝተፈረመ፣ ንዕኡ ከማን ኣብ ግብሪ ንክትርጎም ናብ ኢትዮጵያ ጸቕጢ ይገብር የለን። ጸቕጢ ይገብር የለን። እዚ ድማ እንታይ እዩ መበገሲኡ? እቲ ሃገር ዘሎ መንግስቲ ምስኦም ክሰማማዕ ስለ ዘይደሊ፣ ምስኦም ተሰማሚዑ ክሰርሕ ስለ ዘይደሊ ኮይኑ፣ ንሕና ፖሊስ ኮይንና ነቲ ቤት ፍርዲ ዝፈረዶ እውን ኣብ ግብሪ ኢምፕሊመንት ንክኸውን ኣይንተሓባበረካን ኢና ኢሎም ይገብሮ ፈትኑ ኣለዉ። ብመሰረቱ እዚኣ ክብላ ዝደሊ ናይ መወዳእታ፣ እቲ ኣብ ኤርትራ ዘሎ መንግስቲ እውን፣ እቲ ዶብ ክሕንጸጽ ዝደሊ ኣይመስለንን። ምኽንያቱ ኣቓልቦ ናይቲ ህዝቢ ንወጻኢ ንክገብር ተጠቒሙሉ እዩ። ወያነ ኣለዉ፣ ንሓደጋ ኣለና፣ ስለ ዘለና ድማ ዲሞክራሲ ዝበሃል ኣይንገብር። ነዛ ቃል እዚኣ የማነ ገብረኣብ ቃል ዓው ኢሉ ኣብ ሜድያ ተዛሪብዋ እዩ። ንሕና ዲሞክራሲ ሕጂ ኢልና ኣይንዛረብን ኢና፣ ኣይንሓስቦን ኢና፣ ናይ ድሕነትና ጉዳይ ኣለና ኢሉ። ስለዚ እቲ ካብ 1994 ጀሚሩ ሃገራዊ ኣገልግሎት ዘሎ መንእሰይ ከይወለደ፣ ከይዘመደ፣ ከይተመርዓወ፣ ሕጂ ከማን መብዛሕትኡ ጠፊኡ ይኸውን ኣብቲ ኲናት ይኸይድ ኣሎ። ትማሊ ዝገበረ ኢሳያስ ኣፈወርቂ ዘረባ እውን ሰሚዕና ኢና። ዶብ ክንሕንጽጽ ኢና ወይ ክንደፍኣሉ ኢና ዝብል ነገራት ኣይነበረን። እዚ ወደሓንኩም ዘረባ ከይበዝሕ።